ሕጂ ሓንቲ ሕቶ ክሓተካ እየ። እንታይ ክትብል ደሊኻ? ተፍቅረኒ ዶ? ዋ፣ እንታይ ደኣ ሃንደበት? ዝሓተትኩኻ ጥራይ መልሰለይ። ዋ፣ ካብ መሬት ክሳብ ሰማይ ከኣ እምበር። ጽቡቕ። ካብ ሎሚ ጀሚርካ ምስ ኣዱ ዘለካ ርክብ ኣቋርጽ። ዋ፣ እንታይ? ዋ፣ እንታይ ደኣ ትስንብድ? ሰሚዕካኒ ኢኻ። ዋ፣ ሕራይ እንታይ ምኽንያትኪ? ኣሌክ፣ ከይጀመርና ክንበኣስ ትደሊ ኣለኻ? በቃ ነዛ ሰብ ክትረኽባ ኣይደልን እየ። ዋ፣ ዲቡ፣ ኣብ ከመይ ዓይነት ኩነታት ከም ዘላ ዳፈለጥክስ ግደፋ ትብልኒ? እሞ ኣነ ቀንእ ኣለኹ። ንሓዴና ምረጽ። ምሽ መሓዛኺ እያ? ትኹን። ምሳኻ እምበር መዓስ ምስኣ ንሓዋሩ ክነብር ኮይነ? ሕራይ እስከ ካብ በልክስ። ግን ምሽ ክትጽለላ ገለ ትብሊ ነርኪ? ትጸለል በጃኻ ግደፍ። ዋ፣ እምበር ከታ ዝፈልጠኪ ዲቡ ዲኺ? ኣሌክ፣ እንተተረዲእካስ ማዕረ ክንደይ ከም ዘፍቅረካ እየ ዝነግረካ ዘለኹ። እምባ፣ እሞ ንገዛእ መሓዛኺ? ዲቡ፣ ፍቕሪ እምነት እዩ። እምነት ዘይብሉ ፍቕሪ ከኣ ኣብ ሑጻ ከም ዝተሰረተ ገዛ ሃደሽደሽ እዩ ዝብል። ዋላ ሃደሽደሽ በል ኣይግድሰኒ እዩ። ካብዛ ሰብ እዚኣ ጥራይ ርሓቕ። ኣነ ሰላመይ ክስእን ኣይኮንኩን።